አባላት ሰራዊት ትግራይ ትኹና ተጀሚሩ ኣሎ ብመንግስትናን ብውድብናን ብሰራዊትናን አባላት ዓርሚ 22 ነው ዘለኹም ኣለኹም ኣብ ኣየር ድሕሪ ምውዓል ኩልኻ ግዜ ከይሓለፈ ክተት ፃውዒት ክሕልፍ ይደሊ ንኩሉ ኣባል ሰራዊት ትግራይን በተለይ ከዓ ኣባላት ዓርሚ 22 ክተትወልዎ ኩለኹም سلام نعم يخون تخطاتل تنطرت ميديا نلوما بزبانان عالمنا زغاطمو عبيتي بوليتيكاون وتادرون من قسقاسات حزنا قريبنا لنا وتادراو كوماند سراويت تግራይ حدش وتادراو اواج مواجو كنتات تجمير يكبل عزازي سراويت مغلاصم መንግስት ፌደራል በትግራይ ከአቱ መዕዳሙ ላዕለዋይ ሓላፊ ኢትዮጵያ ሱዳን ምእታውን ፕሬዝዳንት ኢሳያስ አፈወርቂ ወፍሪ ዘመተ መበጋሱን ዝደሰሱ ጸብጻባት ሒዝና ኣለና ንቻነልና ሼር ላይክ ሰብስክራይብ ክትገብሩ በመዕዳም ናብ ዝርዝሮ መኪና ስግረኩም ወታደራዊ ኮማንድ ሰራዊት ትግራይ ሓድሽ ወታደራዊ አዋጅ አውጆም ኣብ ልዕል ድሉነት ከም ዘሎ ዝነገረሉ ሰራዊት ትግራይ TDF ናብ ኩለን ኣርመታት ሓድሽ ትእዛዝ አውሪዱ ከም ዘሎ ተገሊጾም ካብ ሓምለ 22 ጀሚሩ ናይ ሰራዊት ትግራይ TDF ቪድዮን ፎቶን ናብ ሶሻል ሚዲያ ምዝርጋሕ ፈጺሙ ዝተኸልከለ ከም ዝኾነ ወታደራዊ ኮማንድ ሰራዊት ትግራይ ሓቢሮም مشتر سراويتنا بزي ملكوت أكل الزغالعة ويا بالسوشيال ميديا زرقحة بخبير جبن مقلع السراويت تحتات بمخانة تمتعطان السقمتي كمزو صدو توتدراو كوماند تنكيقم وتدراو كوماند سراويت تجراي مشتر محلاو نايتقاد لاي مسارات عاوت مخان بمواجي كل أبال سراويتن هزبن نزي ممرحزي بتخكل نخاتا قبروز أو تغريبهم እቲ ካብ ወታደራዊ ኮማንድ ሰራዊት ትግራይ ናብ ኩሎም ግንባራትን ኣርምታትን ብዝተመሓላለፈ ሓድሽ ወታደራዊ መምርሒ ካብ ዕለት 22 ሓምለ 2018 ዓ.ም ድሓር ዝኾነ ይኹን ናይ ሰራዊት ምንቅስቓስ ናይ ሰራዊት ቪድዮ ኾነ ፎቶ ብዘይፈቃድ ናብ ማሕበራዊ ሚድያታት ምዝርጋሕ ፈጺሙ ዝተኸልከለ ምዃኑ ተገሊጹ እዚ እገዳ እዚ ናይ ሰራዊት ወታደራዊ ስርሒታትን ናይ ቦታ ምንቅስቓሳትን ብሶሻል ሚድያ ቢሉ ናብ ጽላእ ንኸይበጽሕን ናይ ሰራዊት ድሕንነት ንምሕላውን زعلم مقاني قلت علوم وتادراو كوماند كمز حبرو زخوني خناي سراوت وتادراو مشترنا بميديا ويقولنا بزي ملكوتا أكال مبزح بصنع زتخوننا نجبن يلوم وتادراو كوماند TDF بمدمدم تا مجلسيو مشتر محلاو مجلس بلوص سبعونات بقال ستقدلاي مسرت حاوتين مخانوم ناسمير للوم بخالي الزينات كنتات تجميرو يكفل عزازي سراويت تግራይ ገሊጾም ሰራዊት ኢትዮጵያ በደዋት ሙሉ ምድላዊ ገበር ከም ዘሎ ድማ ላዕለዋይ ሓላፊ ወታደራዊ ኮማንድ ሰራዊት ትግራይ ረጋጊጽሎ እንኮ መማረጺ ንመንግስት ኢትዮጵያ መኪትካ ህልውና በመቃብረት ስርዓት መረጋጋጺ ክበል ድማ ተገደላይ ገብረ ጻድቃን ገሊጾም حلافي ممحدار حيل سبب سراوي تجراي تقدلاي قبر صادقان نزي زقلص ኣብ مقصلتان مزازمن كلايزر مرغال علي مرحت حيلنا سراوي تجراي 42 ترخيبو ኣብ زحلفو ملختيوم سراوي تجراي كسلطنن لوقتن مفصام كل غزي دلونتي كرغاغزن يغبا زبل تقدلاي قبر صادقان لونا حزب تجراي نمرغغاص زلو انكم مارصي بجግንነት መኪትካ معوات يلوم سرعة بلصقنا ملو وتادرو حيلو ناب دوات تجراي صقعو ኣብ قرب رحقات خوينو كل مداو مدلاوات واديدو حزب تجراي كصنت يسرح كم زلون املاخيتلهم سراويت تجراي ኣብ አንጻር ጽንተት ዝተገበረ መስተንክራው ጅግንነት ኣብ ዝሓዘውን ንዘንጽላሎ ዳግማይ ጽንተት እውን ከም ዝደግም ኣይጠራጠርን ዝበለት ተጋደላይ ብሔራዊ ረብሓታት ትግራይ ብልመና ስለ ዘይረጋገጹ ህልውናናን ላዕላውነትናን ኣብ መቃብረት ጽላይ ይረጋገጽ ክብል ፈኪሩሎም አዛዚ አርሚ 22 ተጋደላይ ገብረ ሰላማ ድማ ህላው ህዝብ ትግራይ ንመረጋጋጽ ኣብ ዝግበር ብሔራዊ መኸተ ብጽሒት ንምውጻ አርሚ 22 ምስ ሙሉእ ተልእኹ ኣብ ግምዛት ካልኣይ ዙር ፖለቲካውን ወታደራውን ስልጠና ንልዕሊ መራሕቲ ሓይሊ ሰራዊት እናሃበ ብመጽናሕ ስልጠና ወዲኡ ንምረቓ ከም ዝበቕዐ ሓቢሩሎ እቲ አዛዚ ወሲኹ እቲ ኩነታት ተጀሚሩ እዩ ኩልኻ ኣባል ሰራዊት ናብ ግንባር ክተት ክብል ድማ ተደሚጹሎም حوحات نمطفا مس فيدرال منغستي حبيرنا كنسرحنا كبل دكتور دجن مسغوبا غليصوم ፖለቲካዊ ተቀባልነቱ በኃይል ብረትን አፈሙዝን ጥራሕ ዝሓዘለ ሕወሓት በሰላማዊ መንገዲ ክማጎት ዘይኽእልን ብሓሳብ ዝተሰዓረን ኃይል ምዃኑ ዶክተር ደጀን ገሊጹሎም
ህወሓት ብህዝቢ ተቐባልነት ዘይብሉ ብዲፕሎማስያዊ ቃልሲ ዝወደቐን ንህዝቢ ካብ ዓዱን መረበቱን ብሓይሊ ብረት ዝበተነን ምዃኑ ኣመላኺቱ ነዚ ጉጅለ ካብ እንግዳዕ ህዝቢ ትግራይ ንምእላይን ትግራይ ካብ ምጥፋእ ንምድሓንን ምስ ፌደራል መንግስቲ ኢትዮጵያ ሓቢሮም ክሰርሑ ምዃኖም ኣውጅሎም። ዶክተር ደጀን መዝገባ በዘሕለፎ መግለጺ ህወሓት ኣብዚ ሕዚ እዋን ብሰላማዊ ፖለቲካዊ መንገዲ ክማጎት ዘይኽእልን ብሓሳብ ዝተሰዓረን ሓይሊ ምዃኑ ኣስሚሩሎም። ህወሓት ፖለቲካዊ ስሕበቱ ብሓይሊ ብረትን ብኣፈሙዝን ጥራሕ እዩ። ብሰላማዊ መንገዲ ክማጎት ኣይኽእልን፣ ብሓሳብ ተሰዓረ እዩ። እዚ ሓይሊ እዚ ብህዝቢ ተቐባልነት የብሉን፣ ብዲፕሎማስያዊ ቃልሲ ወዲቑ እዩ ክብል ገሊጹሎም። ዶክተር ደጀን ብተወሳኺ ከም ዝሓበሮ እቲ ጉጅለ ንፖለቲካዊ ረብሑ ብምባልን ህዝቢ ካብ ዓዱን መረበቱን ብሓይሊ ብረት ብምብራርን ብምብትታንን ዘስካሕክሕ ፀቕጢ ኣበፅሒ ኢሉ ብሰንኪ ናይዚ ጉጅለ እዚ ስራሕቲ ድማ ክልል ትግራይ ተበታቲናን ፈሪሳን ከም ዘላ ብምግላጽ ነዚ ሓደገኛ ኩነታት ንምእላይ ቁራጽ ስጉምቲ የድሊ ምህላው ገሊጾም ትግራይ ከም ክልል ካብ ምጥፋእ እቲ ንዓ ዘበረሰ ጉጅለ ክእለ ከም ዘለዎ ዝገለጸ ዶክተር ደጀን መዝገቦ ነዚ ዕላማ እዚ ንምምካት ድማ ምስ ፌደራል መንግስቲ ኢትዮጵያ ሓቢሮም ክሰርሑ ምዃኖም ኣፍሊጡ። ትግራይ በዚ ጉጅለ እዚ ተበታቲናን ፈሪሳን እያ ዝበለት ላዕለዋይ ሓላፊ ስለዚ ትግራይ ካብ እትጠፍእ እዚ ጉጅለ እዚ ክጠፍእ ኣለዎ። እዚ ንምግባር ድማ ካብ እንግዳዕ ህዝቢ ትግራይ ንምእላይ ምስ ፌደራል መንግስቲ ሓቢርና ክንሰርሕ ኢና ኢሉ። ብካሊእ ዜና ኩናት ሕድሕድ ሱዳን ናብ ደቡብ ኢትዮጵያ እናተጸግዐ ብዘለሉ እዋን ላዕለዋይ ሓላፊ ኢትዮጵያ ሱዳን ኣትዩ። ዋና ጸሓፊ ኢጋድ ዶክተር ወርቅነህ ገበየሁ ናብ ካርቱም ኣትዩ ከም ዘሎ ተገሊጹ። ነቲ ናይ ሱዳን ኩናት ሕድሕድ ብድርድር ንምዝዛም ጻዕሪ ይገብር ከም ዘሎ እውን ተሓቢሩ። ዋና ጸሓፊ ምብራቕ ኣፍሪካ ልምዓት ኣባል ሃገራት ኢጋድ ዝኾነ ዶክተር ወርቅነህ ገበየሁ ኣብ ከተማ ካርቱም ብምእታው ምስቲ ናይቲ ኩናት ተኻፈልቲ ኣካላት ንምዝርራብ ዲፕሎማስያዊ ዑደት ጀሚሩ እዩ። እቲ ናይ ሱዳን ኩናት ናብ ደቡባት ኢትዮጵያ እናተስፋሕፈሐ ኣብ ዝመጸሉን ምስ ናይ ኢትዮጵያ ውሽጣዊ ግጭታት እናተኣሳሰረ ኣብ ዝኸደሉ ዘሎ እዋን እዚ ናይ ኢጋድ ምንቅስቓስ ተኸሲቱ ዘሎ ናይ ምብራቕ ኣፍሪካ ልምዓት ሓደራ ኢጋድ ዋና ጸሓፊ ዶክተር ወርቅነህ ገበየሁ ናብ ዋና ከተማ ሱዳን ካርቱም ብምእታው ነቲ ኣብቲ ሃገር ዘሎ ከቢድ ናይ ሕድሕድ ኩናት ብድርድር ንምፍታሕ ዝኣለመ ላዕለዋይ ዲፕሎማስያዊ ዑደት የካይድ ከም ዘሎ ምንጭታት ገሊጾም። እዚ ምብጻሕ እዚ ኢጋድ ኣብ መንጎ ሓይልታት ምክልኻል ሱዳንን ሓይልታት ቁልጡፍ ደገፍ RSFን ዘሎ ወተሃደራዊ ውጥረት ብምስባር ናብ ናይ ተኹስ ደው ምባልን ፖለቲካዊ ዘተነ ንምምላእ ዘካይዶ ዘሎ ናይ መወዳእታ ጻዕሪ ኣካል ምዃኑ ይግለጽ። ኣብዚ እዋን እዚ ናይ ሱዳን ኩናት ብፍላይ ኣብ ከባብታት ደቡብ እናሓየለ ብምምጽኡ ነቲ ናይ ኢትዮጵያ ደባት ብፍላይ ምስ ክልላት ኣምሓራን ትግራይን ዘዋስኑ ከባብታት ዘስግእ መልክዕ ይሕዝ ኣሎ። እቲ ኣብ ሱዳን ዘሎ ኩናት ናብ ደቡብ ኢትዮጵያ እናተስፋሕፈሐ ምምጽኡ ጥራሕ ዘይኮነስ ኣብ ውሽጢ ኢትዮጵያ ምስ ዘለው ግጭታትን ወተሃደራዊ ምንቅስቓሳትን እናተኣሳሰረ ይኸይድ ምህላው ንዞባ ቀርኒ ኣፍሪካ ኣብ ዝለዓለ ስግኣት ኣትይዎ ይርከብ። ኢጋድ ነዚ ኣብ ደቡብ ኢትዮጵያን ሱዳንን ዘሎ ሓደገኛ ምዕባለታትን ናይ ወተሃደራዊ ሓይልታት ምትእስሳርን ንምግታዕ ብመርሕነት ዶክተር ወርቅነህ ገበየሁ ኣቢሉ ብቕልጡፍ ናይ ሰላም መድረኽ ንምፍጣር እናሰርሐ ይርከብ ተባሂሉ። ኣብ መወዳእታ ፕሬዚዳንት ኢሳያስ ኣፈወርቂ ሓድሽ ወፍሪ ዘመት ኣበጊሱ። ብህዝቢ ኤርትራ ኣመና ተፈንፊኑ ዘሎ ስርዓት ኤርትራ ነተን ካብ ወፃኢ ናብ ኤርትራን ከባቢያን ዜና እዋናዊ ሓበሬታት ዝዝርግሓት ዘለዋ ናይ ኤርትራውያን ደለይቲ ፍትሒ ማሕበራዊ መራኸብታትን ሳተላይታትን ንምድኻምን ንምብዳህን ባጀት ሰሊዑን ሓይሊ ዕማም ኣቑሙን ምህላው ተፈሊጡ። ስርዓት ኤርትራ ነተን በብእዋኑ ብዓይነትን ትሕዝቶን በዝሕን እናሰሰናን ንህዝቢ ተኣማኒ ምንጭ ሓበሬታን ተስፋን ኮይነን ዘለዋ ናይ ኤርትራውያን ደለይቲ ፍትሒ ዩቲዩባትን ፈነወ ሳተላይትን ንምዕጋትን ንምድኻምን ገዚፍ ባጀት ሰሊዑን ሓይሊ ዕማም መስሪቱን ኣሎ ተባሂሉ። ብመሰረት ዝወፁ ሓበሬታታት ህግደፍ እቲ ኣብ ቁፅፅር ዝርከብ ማዕኸናት ዜና ሓሶትን ጽልእን ዝነዝሕን ተቐባልነቱ ይዳኸም ምህላውን ብኣንጻሩ ካብ ወፃኢ ናብ ውሽጢ ዓዲ ዝዝርጋሕ ናይ ኤርትራውያን ደለይቲ ፍትሒ ሓበሬታታትን መደባትን ፍትውን ተኣማኒ እናኾነ ስለ ዝመፀን ባጀትን ሓይሊ ዕማምን ከካይድ ከም ዝተገደደ የመልክት። ብፍላይ ካብ ዝሓለፈ ቀረባ ሰሙናታት ሒዙ ብምንቅስቓስ ኣብ ኣስመራ ንለውጢ ብሳተላይቲ RPM ናብ ውሽጢ ዓዲ ዝዝርጋሕ ዘሎ መደባት ኣብ ህዝቢ ልዑል ተቐባልነት ረኺቡ ስለ ዘሎ ንጉጅለ ህግደፍ ተወሳኺ ሕማም ርእሲ ከም ዝኾኖን ነቲ መደብ ካብ እዝኒ ሰማዕቲ ንምሕባእ ይበላሓቲ ከም ዘሎን እቶም ዝወፁ ምንጭታት ኣረዲኦም።
እቲ በዓላይነት ሚኒስተር ዜና ኤርትራ የማነ ገብረ መስቀል ቆይሙ ዘሎ ሓይሊ ዕማም ካብ ሚኒስትር ጉዳያት ወፃኢ ፖለቲካውን ባህላውን ጉዳያት ጉጅለ ኤርትራ ማሕበራት መናእሰያትን ደቂ ኣንስትዮን መኮነንን ሓበሬታን ጎስጓስን ሚኒስትርን ምክልኻል ዝሓቆፈ እዩ። ካብ ቀንዲ ዕማማት ናይዚ ቆይሙ ዘሎ ሓይሊ ዕማምን ባጀትን ድማ በመንግስታዊ ማዕኸናት ዜና ማሕበራዊ መራኸብታትን ኣኼባታትን ሰሚናራትን ክዝረበሎም ዝግብኦ መጎስጎስ ጉዳያት ምሕራይን ምዝርጋሕን ማዕኸናት ዜና ጉጅለ ህግደፍን ንሱ ዝምውለንን ዝሕብሕበንን ዩቲዩበራትን ውልቀ ሰባትን ዝተዋሃደ መደባትን ስራሕ መክያድን ምዝርጋሕን ዝብሉ ዛዕባታት ሒዝ ከም ዘሎት ገሊፆም። ብደለይቲ ፍትሒ ዝዝርጋሕ ሓድማዓይ መደባት ምተናቓልቦን ሰምዓን ከይረክብ ብቐጥታን ብተዘዋዋርን መልሲ መሃብ ምጽላም ምቑንጻብን ሓድነቶም ምዝራግን እቶም ዝተጠቐሱ ውልቀ ሰባትን ማሕበራዊ መራኸብታትን ዩቲዩበራትን ብቐጻሊ ጽሑፋት ኣዳሊኻ ምዕዳልን መደባት ስራሕ ምሕባርን እዩ ተባሂሉ ኣሎ። ፕሬዚዳንት ኢሳያስ አፈወርቂ ዝመርሖ መንግስቲ ኤርትራ ማዕረ አንጻር ኤርትራውያን ደለይቲ ፍትሒ ዘካይዶ መጥቃዕቲ ብማሕበራዊ መራኸብታትን ስግረ ደባዊ ዝሕጋዊ ግብረ ሽበራ ንጥፈታትን ምስ ሰልፊ ብልጽግና ዘለዎ ናይ ቃላት ኩናት እውን ኣካል ናይቲ ቆይሙ ዘሎ ሓይሊ ዕማም ምዃኑ ተገሊጾም። ዝኸበርኮም ተኸታተልቲ ንጽረት ሚድያ ነዚ ሰዓት ዘዋድና መጸብጸባት ኣብዚ ዛዚምና ኣለና ንምክትታልኩም ነመስግን። السلام.